ካብ ስቱድዮ ኤሪትሪያን ሚድያ ኔትወርክ ናፍቖታዊ ሰላምታና ይብጻሕኩም ክቡራት ተኸታተልቲ ኤሪትሪያን ሚድያ ኔትወርክ። ኤሪትሪያን ሚድያ ኔትወርክ መሪጽኩም ትከታተሉና ብምህላውኩም ክብረት ይሃበልና እናበልና፣ ሎሚ መበል 17 ክፋል ዕላል ምስ ወዲ ጀበሊ ኢና ሒዝናልኩም ቀሪብና ዘሎና። ወዲ ጀበሊ፣ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ንተዓዘብትና ኸኣ እንቋዕ ከኣ ኣብዚ ሓድሽ ዓመት ብሰላም ኣብጽሓዮም። ምእንቲ እቲ ኣሎ ንብሎ ኣብ ኣእምሮና መቸም በብዓቕምና ክንዘራረብ ኢና። ንሕና ርእይቶ ክንህቦም ኢና። ንሳቶም ከኣ ኣረኣእያና ከኣ ሚዛን ገይሮም ከኣ ብዝበለጸ ኣጻርዮም ከኣ ክንደየናይ ምስጋና ከም ዘለዎም ብጣዕሚ ከኣ በቲ ዝገበሩልና ምስጋና ንሐጉስ። ንሕና ከም ኖርማል ሰባት ስለ ዝኾንና ብዙሕ ናይ ትምህርቲ ክእለታት እውን ብዙሕ ስለ ዝጎድለና ኩሉ ሻዕ ምቕሉል ኮይንካ ምቕራብ እውን ነቲ ህይወት ደስ ስለ ብኸምኡ ስለ ዝዓበና ንሕና ኢልካ ገተርተር ገለመለ ኣነ ፈልጥ እየ ኣነ ክእል እየ ባህርና ስለ ዘይኮነ፣ መቸም ዝኾነ ኮይኑ ሰብሲ ዋላ ትሑት ይኹን ልዑል ይኹንሲ ኣረኣእይኡ ተቐቢልካስ ምናልባት ገምጋም ክወስዱልና ክእሉ ዝያዳ ንሳቶም ብዙሕ ተዛረብትን ብዙሕ ክኢላታትን ስለ ዝፈልጡ ብጣዕሚ ኢና ነመስግኖም። ብዝኾነ ኮይኑ እንቋዕ ሓድሽ ዓመት ንኹልና ገበረልና። ዓመተ ሰላም ዓመተ ፍቕሪ ከዓ ክገብረልና ብዙሕ ተስፋ ንገብር። ኣሜን ኣሜን። ዝሓለፈ እዋን ምስ ወዲ ከረን ኢና ኣራኺብናኩም ነርና። እስኪ ኣብዚ ብምትኳር እንታይ ርእይቶ መጺኡካ? ጽቡቕ ሓሳብ እዩ። ክልቴኹም ተደጋጊፍኩም ንኹልና ከሐጉሰና ዝኽእል ዘረባ ኣዛሪብኩም ገለ ኢሎምኒ። ኣነ እውን ኣመስጊነዮም። ብሓፈሽኡ እዝን እዝን ኣይበሉን። ግን ኣብ መንጎ ሓንቲ ጓል ከቢድ ሓሳብ ዝነገረሀኒ ኣሎ። እዚ ንዓኣ ከቢድ እዩ፣ ግን ዘሎ እዩ ኸዓ። እስኪ እንታይ እዩ? እዛ ቆልዓ እንታይ ትብለኒ? ካበይ እዩ? ቦታ እኳ ኣሜሪካ እዩ፣ ግን ክግለጸላ ገለ ኸዓ ኣይደለኹን። ምናልባት እቲ ቁስሊ ናታሲ ኣነሲ ብወሰን ተወሊደ ትብለኒ። ብወሰን ተወሊደ፣ እዚ ብወሰን ምውላደይ ኣብቶም ፋሚሊ ቅቡል ስለ ዘይኮነ የሳቕዩኒ ትበኪ ኸዓ። እዋ፣ እንታይ ኮንኪ ትበኺ? ኣይትብከይ፣ እዝስ ብኣኺ ይጀመረን ከኣ እብላ ኣነ። በጃኹም ሕጂ ኸኣ ኣብዛ ትመጽእ ዘላ ስታይሲ ብናህኩም ሓሳብ ጌርኩም ግለጹለይ ስለ ዝበላን፣ መቸም ዳሕራይ ብዝዓበየ ርእሲ ስፍሕ ዝበለ ናታ ዘረባ ክንዛረብ እንዲና። ብዛዕባ ናይ ወዲ ኸረን፣ ልክዕ እዩ፣ ወዲ ኸረን ናቱ ኣገላልጻ ኣለዎ፣ ኣነ ኸኣ ናተይ ኣገላልጻ ኣለኒ። ኣመስጊናኩም፣ ብጣዕሚ ኣዘራርባኹም ልክዕ ኣዋዚኹምና፣ ብዙሕ ክንሕጎስ ክኢልና፣ ባህታ እውን ተሰሚዕና ገለ ስለ ዝበሉና፣ ንሕና እውን ብተደጋጋሚ ብንኽእሎ ጌርና ንዓኹም ዘሐጉስ ሓሳብ ክነቕርብ ኢና ገለ ኢልና ተዘራሪብና ማለት እየ። ሕጂ ናቱ ታሪኽ ስለ ዘሎ ናህኩም ክልቴኹም ታሪኽ ተኣኻኺቡሲ ባህታ ሂቡና ገለ ንሕና ኸዓ ኢልናዮም። ልክዕ ከምኡ እንድሕር ኮይኑ ከምኡ ዘረባ ኣይጠፍኣናን እዩ። ክንቅጽሎ ንኽእል ኢና፣ ካልኣይ ተደጋጊምና ገለ ኢልና መልሲ ሂብናዮም ማለት እዩ። ጽቡቕ፣ ጽቡቕ። ቅድሚ ናብቲ ናይ ብወገንካ ትዕልለና ዕላል ቅድሚ ምሕላፍና፣ ኣጋጣሚታት ካሜራ ትብል ኣላህና እንድያ? እዛ ስእሊ እዚኣ ርኢኻስ እንታይ ርእይቶ ትበላ? ቅድሚ ሕጂ ኣብ ኣተሓሕዛ እንስሳታት ርኢና ነርና። እዛ ስእሊ እዚኣ ረእያ ወዲ ጀበሊ። ናይ ብሓቂ ኣተሓሕዛ ክእለት ቁኑዕ ማለተይሲ ለዋህ ስለ ዝኾነ፣ የዋህ ምዃን እንስሳ ድማ፣ እንስሳ ዝያዳ ከጠርዓልካ ኣይክእል፣ ዶማንዳ ክጽሕፍ ኣይክእል። እቲ ምስኪን ኣያ ዘይብሉሲ ስለ ዝኾነስ ከምኡ ጌራ ኣብ ልዕሊኡ ምዃናስ ክንደየናይ የዋህ ሕልና ዘለዎ ሰብ ኮይኑ ይረኣየካ ማለት እዩ። እንስሳ ዝኣክል ድላይካ ጌርካዮ ሰብ ዘይሓተካሲ ከምዚ እንድሕር ዝገብር ኮይኑስ ንሰብሲ ብክልቲኡ ከኽብሮ ይኽእል። ብኣድማሳዊ ሕግን ብሕልናዊ ስታይ ብጣዕሚ ጥዑይ ሰብ ስለ ዝኾነ፣ ጥዑይ ሰብ ድማ በዚ እዩ ዝምስከሮ። ንዝኾነ ፍጡርሲ ንድሙስ ከም ድሙ ዘይኮነስ ከም ዝያዳ ፍጥርቲ ምዃና ኢሉ፣ እቲ ንዓኣ ዝግባእ ነገር ክገብረላ ብምኽኣሉሲ፣ ልዋህነቱ መግለጺ እዩ ማለት እዩ። ኣዋ። እዚኣ ርኢ ምስ ኣበልካሲ፣ ብዙሕ ነገር ብዙሕ ነገር ክመጸካ ክእል ኣሎ። ንኣብነት ሓንጎልካ። እንስሳ ፈታዊን ጸላኢውን ንፈልጥ እዩ። ዓይነት ሕጂ እንታይ ድዩ ዝረኣየካ? ዓይነት ናይቲ ሰብ እዩ ዝረኣየካ። ሰብሲ ኢድካ ከምዚ ጌርካ ኣሎ ከማን፣ ግደፈና ያኺ ዝብሉኻ ኣለዉ። ላ በጃኻ ኣይትጻዕነና ያኺ። ወላ ንእሽተይ ጓል ገለ ምሽ ኣለካ፣ ስኢሉ ዘይስሩዕ ኣተሓሳስባ፣ ዘይስሩዕ ኣዘራርባ፣ ዘይስሩዕ ስምዒት፣ ምስልካ ፍሉይ ፍጥረት ምስ ሰብ ዘይተኣሳሰር ኣራዊታዊ ኣተሓሳስባ ዘለዎ ሰብ ተኾይኑ፣ እዚኣስ ኣንበሳ ከምዚ፣ ኣብ ልዕሊ ኣንበሳ ከምዚ ክትገብር ኣይትኽእልን እያ፣ ኣንበሳ በላዒ እዩ። ኣብ ልዕሊ ዝብኢ ከምዚ ክትገብር ኣይትኽእልን እያ፣ ዝብኢ በላዒ እዩ። ኣብ ልዕሊ ርጉም ሰብ ከዓ ከምዚ ክትገብር ኣይትኽእልን እያ፣ ክደፍኣ እዩ። ግን እዚ ሰብ እዚ ክንደየናይ ለዋህ ምዃኑ በዛ ድሙ እዚኣ፣ እዛ ድሙ እዚኣስ ንዓይ ፈትያ ካብ ተሰቐለንስ፣ ኣነ እውን ሕልናይ ፈሊጣ ብዝተሰቐለንስ፣ ንዓኣ ይጥዓማ ኢሉ ከምዚ ብምግባሩ ብዘይ ምህራሙሲ ቅኑዕ ሰብ ከም ምዃኑ ናይ መለለይ መልክዑ እዩ ማለት። ስፍሕ ዝበለ ናይ ኣእምሮ ዓቕሚ ዘለዎ፣ ኣተሓሳስብኡ ብቑዕ ዝኾነ ሰብ፣ ክምልሶ ዝኽእል እዩ። ሕጂ፣ ኩሉ ሻዕ ጽቡቕ ክትገብር ዝድርኸካ ሕልና እዩ እምበር ሕጊ ኣይኮነን። ሕግስ ደረቕ እዩ። ሕጊ ምናልባት ብሕጊ ቢልካስ ክትዕምጽ እውን ትኽእል ኢኻ። ሕግስ ዝተሓንጸጸን እዩ። ድሕሪ ኣድማሳዊ ፍጥረሲ ወዲ ሰብ ናይ ካይብደል ኢሉ ዝገበሮ እዩ። ግን ሕልና ግን ካብ ሕጊ ዓቢ ማለት እዩ። ሕልና እንድሕር እንታይ ገበረ ዝብል ትመጽእ እያ። ሰብ እንድዩ፣ ሰብ ስለ ዝኾንካ ፍጡር እንድዩ ትብል። ግን ኣብ ሕጊ ተመርኪስካ፣ ኣብ ኣድማሳዊ ሕጊ ተመርኪስካ ኖ ክረትዖ ኣለኒ ትብል ተኾይንካ፣ ንሕጊ ብኻልእ ኣገባብ መጺኻ ብንሱ ዘየለልዮ ጌርካ ንሰብ ክተጥቅዖስ ቀሊል እዩ ማለት እዩ። እዚ ሕጂ እዚ ምናልባት ንዓና ከይተማሃርና ከለና ዝረኣየና ነገር እዩ። ዝተማሃሩ ከዓ ዝያዳ መእረምታ ክብሉ ይኽእሉ፣ ምናልባት ካብ መጻሕፍቲ ቀዲሖም ወይ ዘንበብዎ ድሕሪ ባይታ። ስለዚ፣ ኩሉ ሻዕ ወዲ ሰብ ጽቡቕ ክገብር ዝድርኾ እንታይ እዩ እንድሕር ኢልናሲ፣ መጀመርያ ሕልና እዩ። ተደሚሩ ምስ ሕልና ሰብኣውነት እዩ። ምስ ሰብኣውነት እውን ተደሪኹ ብዙሕ መጻሕፍቲ ዘንበበ እሞ፣ ካብቲ መጻሕፍቲ ኣንቢቡ እውን ኩሉ ብዙሕ ዓይነት መጻሕፍቲ ኣሎ፣ ጨኪንካ ትነብረሉ መጻሕፍቲ ኣሎ። ኣብ ሰብኣውነት ተመርኮሰ መጻሕፍቲ ወይ ብባዮሎጂ ይኹን ብሂስትሪ ይኹን ወይ ብጽቡቕ ምግባርሲ ንሰብ ጽቡቕ ናይ ምግባር ምድራኽ ሓይሊ፣ ክስታይ ኣለዎ ማለት። ካልኣይ፣ ሽሙ እውን ክንጠቕሶ ይንደሊና። ጓል ተመርዒው፣ እዛ ጓል እዚኣ ተመርዒዋ ከሎ ኣጋጣሚ ቅድሚ ሕጂ ዝፈልጣ ዝነበረት መሓዛ፣ ሕጂ እዚ ታሲ ሶ ኢልካ ዝፍታሕ ኣይኮነን፣ ርእይቶ ኢኻ ትበሉ እምበር፣ እወ፣ እንታይ እዩ? ከምዚ መእረምታ ዘይኮነ፣ ከምዚ ኢለ ብፍቕሪ ገለመለ ዳርጋ ክልተ ሓደ ወሊድና ኣለና፣ ሕጂ ግን ንሳ ትጠራጠር፣ ትሽርሸር ዝብልዎ ዘሎ። ሕጂ ተሸርሺራ እታ ጓል ማለቱ ብኸተማዊ ዘራርባስ ተሻቒላ ማለት እዩ። ሕጂ እዚ መጀመርያ ግዜ ኣብዚ ከም ኣርእስቲ ክንዛረብ እንድሕር ኮይንና ብንዓና ዝስምዓና ማለት እየ እምበር፣ ከምዚ ግበሩ ማለትና ኣይኮናን። ሓሳብ እዩ እዚ። እታ መጀመርያ ናይታ ጓል ክዛረብ፣ እታ ዘረባስ ብኸማ እያ ክትውዳእ። እታ ቆልዓ እንታይ ኢላኒ? ሓወቦታተይ ንዕቁኒ ብወሰን ስለ ተወለድኩ ገለመለ ገለ፣ እዚ ኸዓ ኣቦይ መሓመድ ከመይ ትብልዎ ገለ ትብለኒ። ኣነ እዝን እዝን ክብሎ ኩሉ ክፈትሕ ኣይክእልን እየ፣ ግን ሓሳብ ይህብ። ንምሳሌ ኣነሲ ቁልዕነትካ ይጸገብኩ ብናተይ ንሰብ ሚዛን ዝህቦ። ኣነሲ ቁልዕነትካ ይጸገብኩ ዓብየ፣ ኣቦይሲ ኣየዕበየንን ማለት ኣይፈልጠንን እዩ ማለት እዩ። ኣቦኻ ጥራይ ሽሙ ምፍላጥ ኣይኮነን፣ ኣቦኻሲ፣ ክገብረልካ ኣለዎ። በቲ ናይ ቀደም ሕጅስ ኣቦ ኣኺለ ከምኡ ክዛረብ ኣይጥዕመለይን እንዲ ኣነስ ባዕለይ ኣቦ ሓጉ ክኸውን ይግባኣኒ ነይሩ። ንምሳሌ፣ ኣነ ሕቑፊ ኣደይ ኣይጸገብኩን። ቁልዕነት ብሓላፍነት ሒዙ ቁልዕነተይ ኣይረኣኹን። ማሲ ቆልዓስ ክጻወት ብመጠኑ ኣለዎ። ወላ ስኡን ይኹንሲ፣ ወላ ኣዲኡ ለማኒት ትኹን፣ ክጻወት ከም ዘይግብኡ ገይሮም ዝወሰዱኒ ሰባት ነይሮም። እቶም ዘዕበዩኒ ሕጂ ክፉኣት እዮም ማለት ኣይኮኑን። ዓቕምታቶም ድሩት እዩ። ኩሉ ሻዕ ኣቦ ዘይብሉስ ዳርጋ ዘኽታም እዩ። ኣቦ እንድሕር ዘይብልካ፣ ኣዴኻ ገዲፋካ ትኸይድ ተኾይና፣ ብነብስና ኖ ክንመዝን፣ ዘኽታም ኢኻ ኖ። ዘኽታም ማለት ድማ ጎደሎ እዩ። ኣደሲ ሕቑፊ እያ፣ ኣቦ ዓንዲ እዩ። እዚኦም ክልቲኦም ሰኣን፣ ሕጂ ብኡ ገይረ እየ ከረድኣ ደልየ ንዓ ነታ ቆልዓ። ሕጂ ከምዚ እዩ ከምዚ ግበሪ ገለ ክብላ ኣነ ሓኪም ኣይኮንኩን ኖ፣ ሳይኮሎጂ ኣይተማሃርኩን። እዛ ቆልዓ እዚኣ ብወሰን ተወሊደ፣ ኣቦይ ከምዚ ገይሩኒ፣ ኣቦይ ትብል ምሻላ፣ ኣነ ከምዚ እየ የድላ ኣለኹ ሕጂ። ኣነስ ቁልዕነት ኣይጸገብኩን፣ ሕቑፊ ኣደይን ሕቑፊ ኣቦይን ኣይረኣኹን። ግን ሓንቲ እንታይ ኣሚነ፣ እዝስ፣ እዚ ዕድል እዝስ ንዓይ እዩ ተሰሪሑ ዝብል ስለ ዝሓዝኩ፣ ኣመሓይሸ ባዕለይ ምስ ሕብረተሰባት ዲፕሎማሲ ፈጢረ፣ ኣሕዋት፣ ለዋሃት ኣሕዋት ክኾኑኒ ፈጢረ ባዕለይ ብዲፕሎማሲ። ምኽንያቱ ሲ ወይ ክጽለል እየ ወይ ከምኡ ክገብር እየ። ክጽለል እየ ማለት ንምንታይ ከምዚ ኮይነ፣ ንምንታይ ቀዳማይ ነገር ነታ ቆልዓ ክዛረባ ዝደለታ ሓፍትና ብወሰን ምውላድ ዳርጋ ተለሚዱ እዩ። ምኽንያቱ ሲ ንበይና ኣይኮነትን። ኣሞኣ ጸሊኣታ፣ ሓትናኣ ጸሊኣታ፣ ምናልባት ዓቀብቲ ናይ ባህሊ ክኾኑ ይኽእሉ። እዚ ናታ ዕድል እዩ። ሕጂ ንዕኦም ኩሉ ሻዕ ዘዝበልዋ ኣብ ግምት እንድሕር ኣእትያቶ፣ ንሕና ሕጂ ኣብ ሹቕ ብዙሕ ሰብ ብዙሕ መግለጺ እዩ ዝበና። ምናልባት ጽሉል ክብለካ ዝኽእል ሰብ ኣሎ። ምናልባት ዘይርዳእካ ሰብ ሕጂ ኣነሲ ናይ 20 ክፍሊ ተማሂረስ ንኻልኣይ ክፍልስ ናይ 20 ክፍሊ እንድሕር ነጊረስ ጽሉል እየ። ልክዕ እዩ። ኣብ ካልኣይ ክፍሊ ክወርድ ኣለኒ፣ ክልቴና ክንረዳዳእ። ከወሃህደና ዝኽእል ሓሳብሲ፣ ከማእኽለና ዝኽእል ሓሳብ ኣሎ ኖ። ሓደ ሰብሲ ጓሳ ኮይኑስ ከብቲ ከመይ ጌርካ ከም ትመልሳ ከማን ዝኸብዶስ ብዛዕባ ናይ ኣየር ከባቢ ምጺኻ ብዛዕባ ሚልክ ወይ ናይ ዓለም ኣብ መንጎ ጸሓይን ኣብ መንጎ ወርሕን ዘሎ እንድሕር ዛሪብካስ ወይለ ናይ መሬት ገዲፉ ደኣ ናይ ሰማይ እንድዩ ዝዛረብ ዘሎ ዓቢሉኒ እዮም ዝብሉኻ። ሕጂስ ዕቡድ ክብሉኻስ መሰሎም እዩ። ምኽንያቶም ሲ ንዕኦም ክትመስል ኣለካ ኖ። ንዕኦም ክትመስል ማለተይሲ ደንቁር ማለት ዘይኮን ንዕኦም ዝርድኦም ዘረባ ኢኻ ዝርኦም። እታ ከብቲ ተሸይጣ ዶ? እታ ቅድሚ ዓሚ ዝነበረት ገረብ ከ ከመይ እያ ትጥጥዕ ዘላ እንድሕር ኢልካዮ ጥዑይ ኢኻ ማለት እዩ። እቲ ሚንሲ ከራኽበካ ዝኽእልሲ ምስኡስ ንሱ እዩ። እምበር ጥር ኢልካ። እወ ጥር ኢልካ ኖ ኖ ምሽ ኣለካ ሪኢኻ ኣለኻ ካብዚ ምስ ሓለፍካ ናይ 300 ኪሎ ሜትር ኣትሞስፌር ቆሪፅካ ካብዚ ኣብ መንጎ ፀሓይን ኣብ መንጎ እዚ ሲናይ ማለት እዩ። ኣብ መንጎ ፀሓይን ኣብ ፀሓይ ኮይንካ ኣብ ፀሓይ ዘላቶ ኮይንካ መሬት ክንዲ ኣድሪ ጣፍያ ገለ ተኢልካዮስ ጥማይ ጮሎት እዮም ዝወስዱኻ። ምኽንያቱ ሲ ብናቱ ርድኢት ሲ ዓቢድካ ኣለኻ ማለት እዩ። እወ፣ ልክዕ መለክዒ። እወ፣ መለክዒ። ሕጂ ኣቀራርባ ናይ ሰብ ብዙሕ እንድዩ። ኣብ ኣስመራ ሕጂ፣ ኣብዛ ኣስመራ ንቕመጠላ ዘለና ኣስመራ ብዙሕ ኢኻ ዝሰምዕ ኖ። መጠነኛ ትዕቢት ዘለዎ፣ ሙሉእ ትዕቢት ዘለዎ፣ ንኽከላኸል ትዕቢት ዘለዎ። ትዕቢት ኣብ ሰለስተ ከማን ከፊልናዮ ሕጂ። ወጢርዎ ዝዕበ፣ ክከላኸል ኢሉ ዝዕበ፣ መጠኑ ክመዝን ኢሉ ዝዕበ ኣሎ። ሕጂ ምሳሌ እስከ፣ ባእ፣ ናይ ብሓቂ ተሕዝን። ስቕ ኢልካ እዚ ዘይትፈልጦ ዝዛረብ፣ ስለ ዘይትፈልጦ ዘይኮነ ንሱ ዝዛረበካ ዘሎ፣ እንታይ ስለ ዝጸልኣካ እውን ኣይኮነን። እንታይ እዩ ዝብለካ? ሓሊፍካንስ ይዘንዘዘ ብኻልእ ኣዘራርባ። ሓሊፍካንስ እዚ ኩሉ መጻሕፍቲ ኣንቢበስ ወይ ከኣ ቡቲክ ኣለኒ ኣቦይ ዝገደፈለይ ወይ እንዳ ዘይቲ እንዳ ጎማ ቅድመይ ክትዛረብ ማለት እንድዩ። ማለት እዩ። ምስኪን መጻወቲ ገይሮምኻ ዝብለካ ስለ ዝጸልኣካ ኣይኮነን። መምዘኒኡን ደረጅኡን ክሕልዎ ዝኽእል እዚ እዩ ኢሉ ስለ ዝኣምን። እዚ ሕጂ ንስኻ ክትሽከም ኣለካ። ምኽንያቱ መስርሕ ናህካ እንድዩ። ኖ፣ ኖ፣ ኣይኮነን እዩ፣ ገለ መለ ንዒቕካ ገለ ተኢልካዮ። በርከ ንሱ ክሓምም እዩ፣ ንስኻ ክትሓምም ኢኻ። ገሊኦም ከኣ ዝድነቑልካ ከኣ ኣለዉ። የሕውዩኻ ከኣ ገሊኦም። ወይለይ ኣይተጸለልኩም እባ ከኣ። ወጀበሊ ተምጽኦ ዘለኻ ሓሳብ ከቢድ ኮይኑ ከኣ ኣይኮነን። እወ። ወላ እሱ እውን መስርሕ ኣሎ ኖ። ምእንቲ ተን ተሪፈን ዘለዋ ኣብ ርእስኻ ዘለዋ ዘረባ ንኽወስድ እዩ ኖ። ማክያቶ ገለ መለ ገለ ዘረባ ንዘረባ ዓበይቲ ዘረባታት ኢልካ ተውድቖ ክቐድሓካ ድዩስ ወይስ ሚዛንካ ክወስድ ድዩ? ክመዝኑኻ እዮም ዝውዕሉ። ሕጂ እዚ ባህርያት ናይ ኣስመራ። ደቂ ኣስመራ ኣለዉ ኸኣ ቀልጢፎም ዝፈትዉኻ፣ ይጸልኡኻ ካብ ባዕሎም። ንምንታይ ቀይሞምኻ ኸኣ ዘይትፈልጥ። ሕጂ ከምኡ ኣሎ። ሓሳዊ ድዮም ሰብ ኢልዎም? ዘረባ ተዝነግሩኻ ኣነ ምሳኻ ክኸይድ ሓሲበ ነይረ። ኣነ ሕጂ ኣነ እኳ ይብልን እየ፣ ንሕና፣ ምስ ሰውነተይ ንሕና እየ ዝብል። እዚ ኣእምሮይ፣ እዚ ልበይ፣ ሳምቡኦይ፣ ንሕና ዘረባ ኣይነቀባብልን ኢና። ናይ ምስጢር ናይ ሰብ ኣይነውፅን ኢና። እታ ሰብ ክፈልጣ ዝግብኦ። እምበር ንሳ እያ ከዓ ምስ ሰብ ኣፋቒራና። ካልኣይ ነገር፣ ኣብ ባይታ ዘሎ ንኹልኻ ከሰማምዕ ዝኽእል ዕላል ትረብሓሉ ነዕልል። ገሊኦም ሕጂ ይፈትዉኻ ምሽ? ከመይ ኢሎም ይፈትዩ? ከመይ ከ? ጥዕናኸ? ኣበይ ደኣ? ዘይትመጽእ ደኣ? ሻሸ። ዳሕራይ፣ ድሕሪ 3 ወርሒ ነጊሮምዎም ድዮም? እቶም ከማና ተዛረብቲ፣ ወይለይ ዝዛረብ ካልእ መጺኡ ከም ሓሳቡ ክነቕርቦ ኣለና። እቲ ንሕና ንዛረቦ ከመይ ይብል? ዋ፣ እንታይ እዩ ኮይኑ? ቅድሚ 3 ወርሒ ኣዕሩኽ ኔርና። ብሓንሳእ ፉል ንበልዕ ኔርና። እወ። ብሓንሳእ ሻሂ ንሰቲ ኔርና። እወ። ጅቡኡ ጎርጊሩ ከማን ወጀበሊ ገንዘብ ተዘይብልካ ደሓን ክበካ ዝብለኒ ነበረስ መን እዩ ኣቋሪጽዎ እዚ? ካይትብሎ ኣይዛረበካን እዩ። ከመይ ይብል? ሓደ ሕጂ ናይ ብልበ ይብለካ። ኣለዉ ሰፈይቲ ኣዕሩኽትና ስፌሲ ዓቢ ጥበብ እዩ፣ ዓቢ ሞያ እዩ፣ ዓቢ ክእለት እዩ። ንዕኡ እንድሕር ሃንዲሶምሲ፣ ኢንጀነራል እንታይ ዝብል እምነት ተሕድር መሰልካ? ንሱ ካብ ሃንደሰስ ዘረባይ እውን ይህንድሶ እዩ ምሽ ትብል። ገዚ ሰው ይጸልኣካ። ሓደ ኣለ ሕጂ ሳይ ባዕሉ ገለ ንዓፍ ምሽ ብለኒ ነይሩ። መን እዩ ነጊርዎ? ሓሳዊ ድዮም ኢሎምዎ? ቀጣፊ ድዮም ኢሎምዎ? ኣብ ዘረባይ ተጋግየ ድየ ወቒሰዮ? ከመይ ይብል? እቲ ፉል ኣብ ዘብልዓ ነበረ እኮ እዩ። እወ። ኣነ ከዓ እቲ ናይ ቀደም ፉል ደልየ እንድየ ብሓንሳእ ክንበልዕ ወይ ኣዋፂና ክንከፍል ወይ ድማ እሱ ድልድል ከፍል ኣብቲ ኮይንስ ከመይ? ወይ ክሳራ። እወ። ካልእ ሞያታት ብጣዕሚ ክተፍርየሉ ይከኣልካ ኣሎ። ጥዑም ዘረባ ተዛሪብካስ ሓው ክትፈጥር ኢኻ። ከመይ ይብል እስኪ? ከይድካ እንተ ተዛሪብካ ክበኣሰካ ወይ ካምቻ ክትቀደሉ ይኽእል። ንስኻ ሕጂ ፉል እናበላዕኻስ ትስከፍ። በቲ ናቱ ትሪኦ ኸዓ ትምለስ። ሕጂ መመሊሱ። ወከምዚ ዓይነት ጸገማት ኣሎ። እወ። እዚ ናይ ስነ ገሊኦም ሕጂ ስረ ዝተፈላለየ ይረኣዩ ኣሎ። ገሊኡ ኸዓ ይጀሃረልካ። ኦ፣ እምበር መጻወቲ ገይሮምኻ፣ ባምቡላ ገይሮምኻ። ዋ። ዋ። ኣይኮነ እንታይ ማለት እዩ? ወይ እዚ እንታይ ደልሎ መስለካ? ትም በል። ትም ኢሉሲ ኩሉ ይጥፋእዮ ዝዓይነቱ እውን ይኸውን። ወይ ከዓ እንታይ ማለት እዩ? ኣነስ ካባኻ ንላዕሊ በቅዕ። ኣቦይ ሞያ ገዲፉለይ፣ ፍልጠት ገዲፉለይ፣ ዘዛርብ ነገር የብለይን። ንስኻ ትልፍልፍ ዘለኻስ ክተማልኦ ትደሊ ብኣፍካ ስለ ዘሎ እዩ ግዲ ኮይኑስ። ሞት ይሓይሽ። ሰብኣይ ከማኻ ክስሕቀካ። ከምኡ ዝብሉ ኣለዉ። እወ፣ ኣታ ሓወይ፣ ኣነ ኸኣ እብሎ፣ ኣነ እኮ ክዛረብ ከለኹ እኮ ክርድኡኒ ክርድኦም እየ እምበር ኣብ መልሓሰይ ፈጸጋ ስለ ዘለኒ ኣይኮነን። ይርድኡኒ ይርድኦም። እወ። ኣብ ምርድዳእ ንምሳሌ ሲ ጸባ ሲ ክትሓቕኖ ከለኻ ሲ ለኻይ የውጽእ እንድዩ፣ ወላ ብናይ ባህሊ። ንሕናን ንሶምን ከኣ ብዘረባ ተጎዛጉጽና ሲ ንኽልቴና ዝሰማማዕ ከውጽእ ተኾንካ ኢኻ እንታይ ገለ ጸገም ኣለካ፣ ፕሮብለም ኣለካ ኣብ ሓንጎልካ። ዋ፣ እንዳ ሓንጎል ዲኻ ትሰርሕ? እዋ። ኣንታ ሓወይ? ኣነ ሲ ይብሎ። እዋ። ንዑ፣ ተደጋጋሚ እቲ ወዲ ከም ዝዕቡይ እንድዩ። ገሊኦም ከኣ እንታይ ምስካስ፣ እታ ዓንተወይ ዝበልኳ፣ ይፈትዉኻ ዶ? ፈትዮምኻ ገለስ ይጸልኡኻ ኸኣ ማዕር እዩ። ግን ከኣ ዘይነግሩኻ። ካባኻ ዘጻልኣና ነገርሲ፣ ህውኽ ኢኻ። ዘየድልየካ እውን ትዛረብ ኢኻ ሓንሳእ እንተ ኢሎምኻስ ትጥንቀቕ ከማን ትመሃር ኣሕዋትካ ትእረመሉ። ትእረመሉ ገለ። ብኸምኡ ዘየለስ ይጸልኡኻ። ሕጂ ኣነ ስቕ ኣይብልን እየ። ይፈልጥ ኢልካ ስቕ ኣይትብል። ካብ ሓውካ ካብ ፍልጠት ትወስድ። ንሓደ ንኸውን። ስምዓኒ ንብሎም። ሰብ ጸሊኡ፣ ሰብ ፈትዩ ዝጸልኣካስ እንታይ ኮይኑ እዩ? ናቱ ትምህርቲ ግዲ መጻሕፍቲ ኣንቢቡ ኮይኑ፣ ጸገማቱ ነቲ ዘረባኻሲ ከለልዮ ስለ ዘይከኣለስ ኣሕሪቕዎ ኣሎ። ሕማቕ ስለ ዝዛረብ እየ ኣይኮነን። ንሕና ንርድኦ ስለ ዝኾንና፣ ሃብል እዚ ሕጂ ከም ምሁር ኮይኑ ቀሪቡ። እቲ ናይ ኣስመራ ባህርያት እየ ዝብለካ። እዋ። ኣስመራ ክበሃል ከሎሲ ኩሉ ፈልጥ ማለት ኣይኮነን። ኩሉ ሞያ ኣለዎ ማለት ኣይኮነን። ኩሉ ክኢላ ማለት ኣይኮነን። ኩሉ ናይ ኣካዳሚክ ድሕረ ባይታ ኣለዎ ማለት ኣይኮነን። ኣብ ኣስመራሲ ከምዚ ናይ ርእሲ ስጋ እዩ። ገሊኡ እዝኒ እዩ፣ ገሊኡ፣ ምሻለካ ሰራውር እዩ። ዝተፈላለየ ሰብ ኢኻ ትረክብ፣ ዝርዳእ ትረክብ፣ ማእኸላይ ትረክብ፣ ዘቃልለካ ትረክብ። ሕጂ ንዛ ቆልዓ ናብኣ ዝምለስ ንዛ ቆልዓ ዘረባ ማለት እየ። እዛ ቆልዓ እንታይ ክብላ ደልየ መሲልካ? ወዲ ሰብሲ ክፍጠር ከሎስ ሽግር እዩ። ብርከ ንምንታይ ድዩ ሽግር ምዃኑ መስልካ? ሕጂ ንገብሮ ኩሉ ምንቅስቃሳት ኣብ ህይወትና ሲ ሽግር እዩ። ግን ኣብ ዓለም እቲ ዝኸፍአ እንታይ ጸገም እዩ። ጸገም ባዕልኻ ተምጽኦ እዩ። ጸገም ማለት እንታይ መስልካ? ንምንባር እንድሕር ክጽግመካ ዝኽእል ኮይኑ ሰብ ኣምላኽ እዛ ተፈጢር ንሕና ኣምላኽ እንዲና ንብል ወይ እዛ ኣድማሳዊ ፍጥረት ንኽንሽገር እዩ ፈጢሩና። ንምንታይ መስለካ? ኣብ ሽግር እዩ ዘሎ መቐረት። ትጽዕር፣ ትደክም፣ ትሓስብ፣ ትፈልጥ፣ እዚ ኩሉ ሽግር እዩ። ሕጂ እታ ቆልዓ ከዓ ነዚ ነገር እዚ ሲ ከም ጸገም ክትወስዶ የብላን ማለት እየ። ሕጂስ ከምኡ ግበሪ ግደፍ ማለት እየ ዘይኮንኩ ሲ መጀመርያ ግዜ እቲ ዝኾነቶ ኩሉ ኮይንዎ ኣሎ። ብወሰን ምስ ተወለድካ፣ ኣንኳይ ብወሰን ተወሊድካ፣ ብሕጊ ተወሊድካ እውን ኣቦኻ ፍሉይ ሰብ ዝፈቱ ኣሎ። ሕጂስ ብኸምኡ ትውሰድዮ። ኣሞታተይ ጸሊአናኒ፣ ሓትነታተይ ጸሊአናኒ፣ ኣኮታተይ ጸሊኦምኒ፣ እንዳደይ እኮ ደሓን እየ ኢላ። እንዳደይሲ ተቐቢሎምኒ እዮም። እቶም እንዳቦይ ገለ። ሕጂ እንታይ ማለት እየ? ንሕና እኳ ንሕና፣ ንምሳሌ፣ እዞም ተረፍ መረፍ ናይ ዓረብ፣ እዞም ተረፍ መረፍ ናይ ጥልያን ዘለና፣ ሕጂ ንሕና ናይ ማንነት ጸገም ኣለና፣ ግን ነሕውዮ። ንምንታይ ምስካ ዘለካ? ሓደ ካብ ዘይተፈልጠ ሕብረተሰብ ናብ ሓደ ሕብረተሰብ መጺኡ ምስ ኣዴኻ ክራኸብ ከሎ፣ ኣብኡ ዝጸንሑ ሰባት ኣለዉ። እቶም ኣብኡ ዝጸንሑ ኣየንብሩኻን ማለት ኣይኮነን፣ ባህሊ ኣለዎም። ንምሳሌ፣ ሓሙሽተ ገዛ እዮም ኣብ ሓደ ሃገረሰብ ኣለዉ። እዞም ሓሙሽተ ገዛ ኣቦኻ ሻድሻይ መጺኡ። ነቦኻ የንብርዎ እዮም እምበር፣ ማርሞ ሰሪሖም ኣባሓጎ ቀደም መጺኡ ክብልዎ ኣይክእሉን እዮም። ሕጂ ነቲ ሓንፈጽ ቴሴራ ኢኻ ትቦ እምበር፣ ማርሞ ጌርካስ ኣቦይ ተስርሓሉን ኢኻ። እቲ ነታ ቆልዓ ማለት እየ እዚ። ንሳ ብሕጊ እንዳባ ቅብልቲ እያ። ናይ ኤርትራ ዜጋ ወሲዳ እያ፣ ኣዲኣ ኤርትራዊት እያ፣ ኣቦኣ ኤርትራዊ እዩ። ናይ ወሰን ጸገም ከኣ ብዙሕ የብሉን። ሕጂ ዳርጋ ሞደሬት ኮይኑ ዘሎ። ሕጂስ ከምኡስ ናይ ሓንፈጽ እዛ እንታይ ክትብል እያ? ሓደ ሓንፈጽ ካብ ዓዲ ጥልያን መጺኡስ ኣይሕብሩ፣ ኣይባህሉ፣ ኣይልምዱ፣ ኣይቋንቁ ኣቦኡ መጺኡ ጽጉም ነይሩ፣ ንጽግምቲ ኤርትራዊት እዩ ዝምርዖ። ሕጂ ማለተይ ዘይጽገም ሰብ የለን። እታ ኤርትራዊት ትጽገም ወይ ትፍታሕ። ናበይ እየ ክመጸካ? እዋ፣ ሕጂ እዛ ቆልዓ እዚኣ እንታይ በሃላ እዩ? ከምዚ ጸገማት ከሎስ እንታይ ኮይኑ እዩ እዚ ናይ ወገን ዘብክያን ዘብላን? እታ ቆልዓ መልሲ ማለተይ እዋ። ተዛረበለይ ንሰብ ገለ ኢልሃኒ። መጀመርያ ግዜ ሓቦታታ ገለ መለ ጸሊኦማ ማለት ገለ ዘይኮነሲ ማንነት ከሕድጉ ኣይክእሉን እዮም። እያ ኖ ኮይና እያ። ብወሰን ምውላድ ከዓ ኦፍ ኮርስ ኣቦኣ ናትካ ሓጢኣት ኣይኮነን። ኣቦኣ ዝገበሮ ቆንጠብጠብ እዩ። ኣቦኣ ናታ ሓጢኣት ኣይኮነን። ስለዚ እንታይ ክብላ ደልየ ነዛ ቆልዓ ብናተይ ኣረኣእያ ዝኾንክዮስ የብልክን። ከምኡ ኮይኑ ተሰሚዑኩም እምበር ዳርጋ መብዛሕትኡ ሕብረተሰባት ናይ ከምኡ። ግን ንስኺ ኣብዚ ዓዲ እዚ ብመንግስትን ብማንነትን ተቐባልነት ስለ ዘለኪ ሓወቦኺ ሓኺኹ ማንነት ክወስዶ ስለ ዘይክእል ክስምዓኪ የብሉን ይብል ብናተይ ኣረኣእያ። ጽቡቕ። ግን ኣነ ሓወቦ ክህልወኒ ይክእልን እዩ ኣብዚ ዓዲ። ኣብዚ ዓዲ ክህልወኒ ዝኽእል ዜግነት እዩ። ኣብዚ ዓዲ ክህልወኒ ዝኽእል ኣኮ እዩ። ኣብዚ ዓዲ ሓወቦ ክህልወኒ ይክእልን እዩ። ሓወቦይ ምስ ኣቦይ ኣይመጸን። ከምዚ ረሻይዳ ማሕበር ኮይኖም ኣይመጹን። ኣቦይ በይኑ ስለ ዝመጸ ኣቦይ ንዓይ ወሊድኒ። ኣጋጣሚ ኸኣ ካብቶም ዘዕብዩ ኣቦ ከይከውን ከኣ ገዲፍኒ ኸይዱ። ሕጂ እዚ ኩሉ ነገራት ንዓይ ይግብኣኒ እዩ። ነዚ ክሽከሞ ኢሉ ወይ ኣብነት ንፈተነ ተፈጢርና ምሽ በሃል፣ እዚ ፈተነ እዚ ንዓይ ተፈጢሩ ኢለ ተቐቢለዮ፣ ጽቡቕ እናሰሓቕኩ እናጻወትኩ ኣሕዋት ብጠባይ ፈጢረ ኣብ ዓለም ይነብር ኣለኹ ኢለ ከዛርብ። እዚኣ ንዓ ማለት እዩ። ስለዚ ንሳ ናይ ማንነት ጸገም ስለ ዘይብላ ብወሰን ገለ ገለ ኣቦይ ኤርትራዊ እዩ ኢላኒ። ኦፍኮርስ ማንነት እዩ እዚ። ኤርትራዊ እዩ ኢላ። ኣዴኺ ኸ? ኣደይ ኤርትራዊት እያ። እንታይ ደኣ ብወሰን ተወሊድኪ ኢሎምሲ ይንዕቑኒ። ከመይ ጌርኪ ለሊኽዮም? ከኣ በሃላይ ኣነ። ኢላኒ ገጽ ይኸልኡኒ፣ ኣብ ዕድመ ይጽውዑኒ፣ ገለ መለ ገለ። ትሰርሒ ዲኺ? እወ። ተማሂርኪ ዶ? እወ። ካብኡ እንታይ ዶ ዘድሊ ኣለኪ? እታ ናሽናሊዝም ወሲድኪያ ኢኺ። ኣኮታትካ ከም ሓወቦታት ረአዮም። ሓንፈጽ ኣቦኡ ረሲዕዎ ዝኸደ ዓዲ ጥልያን ከ እንታይ ክብል እዩ? ዳስ ክስራሕ ከሎ ይቐንእ። ይቐንእ፣ ስምዖ። ሓወቦይ፣ ሓወቦይ ጥራይ ዝብል ይሰምዕ ኖ። ዳስ ገይሩ ጥልያንሲ ሓወቦኡ ክጽዋዕ ኣይክእልን እዮም። ሲኞር ጆቫኒ በይኑ መጺኡ፣ ሲኞር ፓውሎ ወላ ዓርኩ ወታደር ነይሩ፣ ከይዱ ተመሊሱ ይኸውን። ሕጂ እዚ ሕንፍጽ እዚ ሕማቕ ሕንፍጽና ማለት ዘይኮነሲ፣ መርዓ ክገብር ከሎስ ድኹም መርዓ እዩ ዝገብር። ሓወቦታት ኣይመጽዎን እዮም። ወይታ ካቴድራል እያ ትመጽእ። ሕጂ ንምንታይ ሓወቦታት ኣብ ዳስ ዘይመጹ እንድሕር ኢሉሲ፣ መብከዩ ኣብ ሸቓቕ ከይዱ እዩ ክበኪ እምበር ከባኽዮ ዝኽእል የለን። ምኽንያቱ እዚ ኣይዕረይን እዩ። እወ። ክዕርዮ ዝኽእል የለን። እዚስ ኣይዕረይን እዩ፣ ኖ? እዚ ሕጂ ንምሳለስ ንዝስ ብዙሕ ፈውስታት ደልል። እዚኣ እንታይ ፈውሲ የድልያ? ኣቦኣ ኤርትራዊ እዩ። ኣዲኣ ኤርትራዊት እያ። ብወሰን ተወልያ። ዘጨንቕ የብላን። ኣቦይ ካብ ዓዲ ዓረብ መጺኡ። ኣቦይ ኣብዚ ኣሪጉ። ኣነ ኣብዚ ኣሪገ። ማንነት ክወስድ ኣይክእልን። ንምንታይ? ኣቦይ ድሕሪ ምስ ተሓንጸጸን ድሕሪ ሰብ በቦትኡ ምስ ሓዘን መጺኡ። ስለዚ ደንጉዩ። ቅድም ኣይትምተለለኹን። ኣቦይ ደንጉዩ ምስ መጸ ናይ ድንጉያት ሂቦሞ። ደንጉዮ ቀልጥፉኒ ዘበሃል እዩ ኣይበሃልን። ስለዚ እዚታት ኣየውህን እዩ። ግን እንታይ ትሰርሕ፣ እንታይ ትፍሪ፣ እንታይ ትኽእል፣ እንታይ ተማሂርካ እዩ ዘንብረካ እምበር፣ ማንነት መለለዪ እምበር ማንነት መንበሪ ኣይኮነን። ስለዚ ስኺ ተማሂርኪ ስለ ዘለኺ፣ ጓል ኣባት ስለ ዝኾንኪ፣ ሓወቦኺ ጸሊኡ ሓንቲ ክገብረኪ እንተኾነ ይቕረ ኢልኪ ወላ ኺድዮ፣ ወላ እናጸረፈኪ ሓወቦይ እንዲኻ በልዮ። ኣያ ኺዲ እንተ ኢሉኪ ነብሱ እዩ እናሽዩ እምበር ንዓኺ የናሽዎን ዝብል እምነት ኣለኒ። ምኽንያቱ እዛ ዓዲ ንዓኺ ስለ ዝብጻሓኪ ንሱ ኣይኮነን ዝበኪ ዘሎ። ማንነት ዝበኪ ኣቦኺ ምስ ኣዴኺ ናይ ንእስነት ተጋግየ ምስ ኣደቀሰ ንሳ ካልእ ጉዳይ እዩ። ንዓ ምናልባት ናይ እምነታት ጉዳይ እዩ። ግን ኣብ ማንነት ኤርትራዊት ኣደ ኤርትራዊ ኣቦ ስለ ተወለድኪ እዚ ስቕ ኢልካ ናይ ቀደም ዝተረፈ ናይ ዘበነ ጓል ወሰን ኢሎምኒ ኣይትበሊ ማለት እየ። ስለዚ ጽቡቕ ምኽሪ። ናብታ ዝሓለፈ እዋን ሓቲተካስ ንዝቕጽል ክትምልሳ ዝበልኩኻ ኣላ። ወዲ ጀበልስ ካብ ስዑድያ ቪዛ ልእኹሉ ነይሮም ንሱዳን ክሕክዮም ክዕልሎም። ኦፍ ኮርስ ቪዛ ሰዱለይ ነይሮም፣ ቪዛ ሸጦ ነይረ። መዓሳት እቲ ቪዛ ትሸጦ። ስለምንታይ ትሸጦ ዝብለኒ ውሽጠይ ስለ ዘይፈልጦ፣ ምናልባት ዕቡድ ይብለኒ ይኸውን። ግን ኣነ እንታይ ዝብል እምነት ኣለ፣ ከም ጸወታ ኩዕሶ እዩ። 30 እንተገይረስ ክጻወት ኣይክእልን እየ። ኣብቲ ኣነ ባዕለይ ክትስኣሉ ዝግብኣኒ፣ እቶም ነዕብየካ ኢሎም ዘቕረቡኒ ሓደ መዓልቲ ኣጆኻ ኢሎምኒ ይፈልጡን። ኣጆኻ ኣጆኻ ዝብልዋ ቃል፣ ኣጆኻ ኣጆኻ ዓባይ ቃል እያ። ኣጆኻ ኢሎምኒ ብጀካ ዓንቀጻት ጸሊኦምኒ እኮ ኣይኮኑን። ስኡንሲ ከምኡ እዩ ዝግብኦ ዝብል ግምት ኣሕዲሮም። ንሕና እቲ ገጽ ተሂብናዮ ክነጥር እዩ ከም ቴኒስ፣ ከምኡ ወስዱ ምስቲ ኣፍልጦ ናቶም ድኹም እዩ። ክነጥር እዩ ከም ቴኒስ ወይ ክፍንጀር እዩ ዝብል እምነት ግዲ ኮይኑ፣ ኖ! ድኻ እንዲኻ። ኣነ ከምዚኣ ትግበረኒ፣ ባጽዕ ክኸይድ፣ ዋእ! ንስኻስ ባጽዕ ክትከይድ፣ ኣቦ ብልካ፣ ኣደ ብልካ። እሞ ኣውቶቡስ እንታይ ኣትዋ ናይ ኣቦን ናይ ኣደን ይብል ብልበይ ኣነ። ብርኪ ከምዚ ሕጂ ዝዛረቡ ዘለኹ ፍልስፍና ዝዛረብ፣ ዋ፣ ተጋጊረ ወረ እስርኻ። እወ፣ ንምሳሌ ሲ፣ ኣብቲ መድረኽቲስ ከምዚ እንድሕር ሓሲብካስ ኣይቅቡሉን እዩ። ስዲ፣ ዋላ እቶም ዝሰምዑ። ስምዒ እስኪ፣ ከምዚ ኢለ፣ ከምዚ ኢለ፣ ከምዚ ኢለ ሲ ከስርሖ ኣምፂአ ሓደ ድኻ ኣብዚ ረስዑ። ዋላ እቲ ሶሳይቲ ምዕቡል ኣይኮነን። ነቲ ዝዓበየ እዩ ዝርኢ። ነቲ ዝተጨፍለቐስ ኣይርእዮን እዩ። ብእኮ እዩ ሰብ እዚ ክስታይ ተበዲለ ገለ ዝብል። ተፀቒጥካ ከምዛ፣ ንሱ እንታይ እዩ ዝርኢ መሰልካ? እቲ ሰብኣይ ብዝበሎም፣ ሰላም፣ እዚ ቆልዓ እዚ ኣቦን ኣደን የብሉን እሞ ምሳይ ኣብ ገዛ ኣቐሚጠዮሲ የብልዖ የስትዮ። ልክዕ ከምዚ ከብቲ ማህያ ብልካን ትሰርሕ ገለ ብጥርሑ የብልዖ የስትዮ ገለ መለታት። ሕጂ ከኣሲ ርኢኻ ኣለኻ ባጽዕ ክኸይድ እየ። ዋእ! ወላ ንሳቶም ከማን ዘኽታም ከምኡ ይግብኦም ግዲ ኮይኑ ክፈልጥ የብሉን። ብኡ እኮ እዩ ሰብ፣ ሕጂ እኮ እዩ ንታሕቲ፣ እወ፣ ንላዕሊ ምድያብ ተለሚዱ እምበር፣ ታሕቲ እኮ ታሕቲ እዩ ኩሉ ሻዕ። ሕጂ በቃ ክሪ ኢልካ፣ ስዲ፣ ወዲ ሰበይቲ፣ ወዲ 20 እኮ ኢኻ። ከም ቆልዓ ኢኻ ትረአ። ወዲ ሰበይቲ፣ እናብላዕካ እናስተየካ፣ ባጽዕካ፣ ጥልያን ድኻ። ባጽዕ ዝኸይድ ሽዑ ጥልያን እዩ። ዋ፣ ባጽዕ ትኸይድ። ሽዑ ግን ንዓኻ ይረኣየካ ነይሩ። ንሱስ ልክዕ እዩ። ኣብ ባጽዕ ከይደስ ብዙሕ ክፈልጥ እየ። ኣብ ባጽዕ ከይደ ብዙሕ ክርኢ እየ። ካብዚ ሰብኣይ እዚ ሞሊቐ ሞያ ክመሃር እየ ዝብል ግምት ኣለካ። ንዑ መን ብሮክን ይገብሮ? እቲ ህብረተሰብ ንስኻ ዝነበርካዮን እቲ ዘዕብየካ ዝነበረን ተሰማሚዖም ከም ዘይግባእካ ገይሮም ይገልጹልካ። ግቡእ ከሎ ቧዕ ስዲ ወይስ ወዲ ሰበይቲ ትምሳሕ ዘለኻ እወ፣ ትድረር ዘለኻ እወ፣ ትቆርስ ዘለኻ ሓፂር ስረ ከገብረልካ ዘሎ ነዊሕ ኣይግባእካን ማለት እዩ። እወ ሃሩር እንዲ ተዓዲ ካምቻ ካብ ደቅና ንላዕሊ ዶ ትገብር የለኻን? ግን ኣይትፃወትን ኢኻ። ወዲ 16 ገለ እንዲኻ ኣይትፃወትን ኢኻ። ካብ ስራሕ ወፂኻ እንድሕር ፃዊትካ ሰብኣይ ፅለል ዘይስርሑ ገይሩ። ምክንያቱ ንምንታይ ኢኻ? ኣቦኻን ኣዴኻን ካብ ሰኣንካ ኣገልግል። ንሶም እንዲዮም ቅድም እወ እንታይ ማለት እዩ? ንሶም እዮም በዲሎምካ፣ ንሕና ኣይበደልናካን። ንዓኻ ሲ ከም ባርያ ዘይተኣወጀ ባርነት ማለት እዩ። ሰርሕ በቃ ገለ መለ። ሕጂ ነቲ ዘስርሓካ ወይ ኣቦ ከም ኣቦይ ትብሎ፣ ኣቦይ እከለ፣ ታዴኻ እኮ እያ ረኪባካ። ታዴኻ ብቕዓት ስለ ዘይብላ፣ ታዴኻ እንታይ ኢላ? ኣነ ከምዚ ከምዚ ኢለ ድኻ ስለ ዝተመርዓኹ ንዓይን ንወደይን ክሓቁፍ ስለ ዘይክእል ንስኹም ዝሓዙለይ ኢላቶም እያ ንኣደይኖ። እቶም ዝሓዙ እቶም እንታይ ምስካ? ንሳ ኸዓ እንታይ ደልያ ምስካ? ምስ ኣቦይ ዘጸገማ ጥራይ ክዓብየላ እያ ትደሊ። ተሃሪመ ድየ? ተኸትኪተ ድየ? ሞራለይ ሰይሮምኒ ድዮም? ኣየተርክበሉን እየ። ባዕላ ሰብኣያ ድኻ እዩ፣ ባዕላ ስእነትን ዘይምምሃርን ዘምጽእ። ሕጂ ኣብኡ ከም ምስ ከድኩ እቲ ሰብኣይ ዋላ ከም ምንታይ ተቐቢሉ መስል? ከምዚ ባርያ ድላዩ ዝገብሮ። ዝምጽእ፣ እቲ ውሰድ፣ እቲ ውሰድ፣ እቲ ውሰድ፣ እቲ ውሰድ፣ ትቕምጥ፣ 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 ትቕምጥ። ዋ! ሕጂ ኸዓ ንሽም ከኣ ኢኻ ትመሃር። ንሽም ከምዚ ቀዳማይ ክፍሊ ገለ እንዲኻ ትመሃር። እቲ ካልኣይ ገለ እንድሕር ደንጒኻ ኸ? ምስ ተምሃሮ ገለ ሓልፉ ኣለዉ። ትሰርሕ እንዲኻ ኣብቲ ትካል ናቱ። ድሕር ደንጒኻ ዋላ ደቂቕ ኣቦ ዘይምህላው ርአ። ደቂቕ ክጽለል ንሶም ሰቐል እናብላዕኹ እናስተኹ እሞ ኸዓ ከንጉሶ ደልየ ከም ኣቦ ዘለዎ መሃር ኣሎ። ኣይተጽንዕን ኢኻ። ክሳዕ ሰዓት 9 ትውልውል ትኹስትር ገለ መለ ገለ ገለ ክተጽንዖ ዝግባኣካ እቲ ክሳይ ይሓልፍ። ድቃስ ይወስደካ፣ ተጽንዕ ኣይትኽእል። ንግሆ ተሲእኻ ሰዓት 6 ምስ ኣዘነ ከይድካ ኮሳቲርካ ናይ ከምኡ እዩ እቲ ስራሕ። ሓጻጺብካ ወዲእኻ ገለ መለታት ገለ መለ ገለ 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 ክሳዕ እታ ትቕጨል ክትቅይር ኣይትኽእልን። የቤት ስራ ካይሰራሕካ ትኸይድ። እቶም መማህራን እንታይ ይብሉኻ? ግደፍ ይብሉኻ። ናይ ነገር ዓቢ ኢኻ። ወዲ 16 ዓመት ቀዳማይ ክፍሊ እዚ ግደፍ ይብሉኻ። ሕጂ ንኸምዚ ኣተዓባብያታት ዝዓበየ ስእነት ኣዴኻ ሽሮ እናብልዐት ቅልጥፍ ይቃጨል ኣሎ። ቅልጥፍ ኣርክብ መጽናዕቲ ባዕሉ ፈልጥ ዝኾነ ስራሕ ድሕር ትብለካ ኮይና ኣዴኻ ኣዳዊ ሓላፍነት ኣለዋ፣ ናይ ኣድነት ሓላፍነት ኣለዋ። ኣዴኻ ናብ ሓደ ናይ ምምዝዛን ክእለት ዘይብሉ ሰብ ኣውዲቓ፣ ሕልና ዘይብሉ፣ ኣነ ዝገብሮ የብለይን፣ ከፊኡኒ እዩ፣ ሰብኣየይ ንዓይ ከብልዓኒ ዝኽእል፣ ንኽልቴና ሓቒፉ ከብልዓና ስለ ሓዘለይ ኢልካ፣ እቲ ዝሓዘካ ሰብ ርህራሀ እንተ ዘይብሉ፣ ከመይ ጌርካ ምሉእ ሰብ ትኸውን? ብኡ እዩ ሰብ ዝጽለል ማለት እየ። ስለዚ እዚታት ሕጂ ናይ በታ ጓል ዝመጸ እዩ። ከምዚ ጸገማት ዘለዎ ሰብ ከማን ተሓጒሱ ክነብር፣ ንዚ ኩሉ ቁስልታቱ ሕውዩ ኣመስጊኑ ዝነብር ሰብ ኣሎ። ስለዚ ሲ ኣሜሪካ ከይድኪ፣ ግራጅዌት ኣቢልኪ፣ ካብ ኣቦን ካብ ኣደን ተወሊድኪ፣ ተማሂርኪ፣ ክእለት ኣለኪ ሲ እንታይ ኣእተወኪ ደኣ ሕንቕንቕ ትብሊ? ኣበስ ነቶም ክሕነቑ ዝግብኦ ከተሕንቒ ደሊኺ ኢኺ ማለት እዩ። ካብኡ ዝተደደር እዮም ሲሕነቑ። ኣስተውዕል እስኪ። ኣቦ ዘይብሉ፣ ኣደ ዘይብሉ፣ ጓኖት ዘዕበይዎ፣ መርጉማት ጓኖት ዘዕበይዎ። እዚ ኸ ተሓጒሱ እናነበረስ ንሳ እንታይ ኮይና? ሕጂ ኣነ ምሉእ ሞራል ኣለኒ፣ ተሓጒሰ ነብር። ስንክልና ኣይኮነን ቀንዲ፣ ስንክልና ናይ ኣእምሮ ከቢድ እዩ። ወዲ ሰብ ብንእስነቱ ከሎ ግቡእ ዝደልዮ ድሕሪ ምግቢ እንድሕር ዘይረኺቡ ንነፍሱ ጎደሎ ከም ምዃኑ፣ እዚ ምሽ ኣለካ ብእንግሊዝኛ ኢንፌሪዮሪቲ ኮምፕሌክስ ዝበሃል፣ እዚ ደፕሬሽን፣ ንሱ ሕጂ ጸቕጢ ገይሩ ከይፈተኻ ከምኡ ገብረካ። ምናተ ብኸምኡ ይረዲኡካ። ንስኻስ ምሉእ ሰብ ኣይኮንካን ዝብለካ። ኣስመራ ከይደ ኣይትኸይድን ኢኻ ብለካ። ልክዕ ኣስመራ ከም ዓዲ ጥልያን። እንታ ኣብ ሓደ ቦታ ኢና ንያሎ። እዋ፣ ኣስመራ ኣይከይድን እየ። እሞ ከመይ ጌርካ ደኣ እሞ ነብስኻ ደኣ ሰብ ክትብላ ኢኻ? ከምዚ እንድሕር መሊእካ ኸ? ብዘይግባእ ወሲዱ ምናልባት ሰሪቑ ብለካ። ከእስረካ ክእል። ሽፈስዕት። ኣብ ከምዚ ኣተዓባብያታት ዓብዮም ንዚ ኩሉ ነጺጎም ባዕሉ ፈልጥ ኢሎም ንእሽተይ ፍልጠት ሒዞም ኣመስጊኖም ዝነብሩ ሰባት ከም ዘለዉ ክትፈልጥ ይግባኣ ማለት እዩ። ኣዋ። ሓደ እንታይ ኢሉኒ፣ ወዲ ጀበሊ ካብ ቀደም እየ ዝፈልጦ ኢሉ፣ ካብ ቆልዓ ከሎ እዩ ተዛራባይ ዝበለና። ከመይ እዩ እዚ? ካብ ቆልዓ ዲኻ? እዋ፣ ኣነ መጀመርያ ግዜ ዘረባ ካብ ምንታይ ድየ ጀሚረዮ? ንሰብ ትምህርቲ ክኾኖ እቲ ክገብሮ ዝኽእል ነገራት ኩሉ ተኸልኪለ እምበር ስቕ ምበልኩ እኮ። ብዙሕ ዘረባ እኮ ኣይጥዕምን እዩ። ሕጂ እንታይ ይብሉኻ ምስካ? ዘረባ ውሑድን ርዱእን እዩ። ንጹር ዝኾነ ዘረባ ምዝራብ ንገዛእ ርእሱ ሓደ ኣብ ዕብየት ክወስደካ ክእል እዩ። እዚ ናህና ዘረባ እኳ ንሰብ ኢና ከነሐጉስ ንኽእል እምበር ንሕና እኮ ዕብየት ኣይነርእየሉን ኢና። ግን እንታይ ኣሎ፣ ካብ ስቕ ኢልካ ንነፍስኻ ምድዕዓስ ማለት እዩ። ከምዚ ንነፍስኻ ኣጆኺ ቀዲሞምኺ እንድዮም ብሳይንስ፣ ቀዲሞምኺ እንድዮም ብባዮሎጂ፣ ቀዲሞምኺ ተዛረቢ ኸዓ ስኽ ትበል፣ ምስ ልብና ሓንጎልን ይዛረብ እዩ። እወ። እዚኣ እታ ዝዓበየት እዛ ሽክና እዚኣ ርኢኻ ሞኒተር ናይዚ ሰውነትና እያ። እዚኣሲ ሞኒተር እያ። ብልቢ ትጸሊ ኢኻ፣ ብልቢ ተፍቅር፣ ብልቢ ዘየድልየካ ትምነ። ግን ሓንጎልን ልብን ድሕር ሓንጎል ንልቢ እንታይ ትብላ? ዘይትኽእልዮ ኣይትሕሰቢ። ነታ ነፍሰይ እኳ እወ። ኣቦኽን ኣዴኽን ስለ ዘይዕበዩኺ፣ መሰረት ስለ ዘይብልኪ ላዕሊ ትጠምቲ ትብላ ኖ። ሕጂ ልቢ ትገብር፣ ክልቲኤን ልቢ ገብራ። ልቢ ኣለዎ ዝበሃል እኮ ጥራይ ልቢ በይኑ ዝሓስብ እኮ ልቢ የብሉን። ክላስ ኣንብኡ እንድዩ ዝብሎ ንምንታይ ድዩ? እታ ልቢ ምስ ሓንጎል ስለ ዘይተራኽብ እኳ እያ። እወ፣ እታ ልቢ ቃሕ እብላ ኖ። ንምሳለስ ሓንቲ ጓል ርኹባት እዚ ትሽትሻ፣ እዚ ኣፍ ልባ፣ እዚ ክሳዳ ርኢኻ ቃሕ እንድሕር ኢላካሲ ልቢ እዩ እዚ ሕጂ። ሕጂ እቲ ሓንጎል ይመጽእ። ኢላ እወ። ይዛረብ ምጃለካ፣ ግደፊ። ኣየካይደክን እዩ። ምህርቲ እያ። ጓል ሃብታማት እያ። ክትደኽሚ ኢኺ። ከም ዘይረኣኽዮ ሕለፊ እንድሕር ኢላካ እንታይ ትብል ሽዑ እስኻ? በብእምነትካ ኣስላማይ እንተኾይንካ ኣዑዙ ቢላህ ምን ሸይጣን ረጂም። ዘይርእዮ ኣይተርእየኒ። ክርስትያን እንተኾይንካ በስመ ኣብ መንፈስ ቅዱስ። እዚ ዓቕምና የርሕቐና ትብል። ናይ እንዳማትካ ፋሽን ቃሕ ኢሉካ ሲ ፈሽፈሽ ክትብል። ትገጥሞ ክኸውን ኣለዎ ኖ? እወ፣ ልክዕ፣ ልክዕ። ጨና ተለኽያ ማኪና ኣቦኣ ዝተኣማመነ ብጃህራ ዘዕበያ። ንሕና ምሽ ከምኡ ዓበይቲ ገዛ ኢና። ኣነ ወዲ ወሎን ቄራነ። ዝብል ኣሎ። ተጠንቀቒ፣ ዘይደሊ ሰብኣይ ካይተምጽለይ። ኖ፣ ኖ፣ ባባ እንታይ ድዩ መሲሉ እኳ፣ ንሱ ከማን ኖ፣ ከጽንዖ ኣለኒ። ዓበይቲ ገዛ፣ እዚ ዓበይቲ ገዛ ዝበሃሉ ሕጂ፣ ዓበይቲ ገዛ እንታይ ማለት ድዩ? ከምዚ ብገለ ተሰርሑ ማለት እኮ ኣይኮነን። ተጠርኒፎምሲ ሓልዮት ዘለዎም ማለት እኮ እዩ። ኣቦ፣ እዋ፣ ሓደ ወዲ ሓወቦኻስ ከም ሓውካ ትሪኦ። ሃሎ፣ ወሊ ወሎን ከይድኒ ሓሚሙ። ኣብቲ ሕንቃቕ ርአ እቲ ገዛ። ሴንትራላይዝ ይበሃል። እዚ ሕጂ ጥርኑፍ ስድራ ቤት ማለት። ሃሎ፣ መን ኣታ? ሚካኤለ? ወኣነ ሓወይ። ሓዉ እኮ ኣይኮነን። ወዲ ሓወቡ። ወይ ኣራንሺ፣ ወይ ሓሳብ፣ ወይ ጽቡቕ ዘረባ። ዝጠፍእ። ድኹማት ገዛኸ? ነገ በዓል በልዋ። ኣለ ሓምሊ፣ መዓስ ሓምሊ ከም ዝወስደሎም ሓምልን ዘይፍቕርን ሪኢኻ። ሕጂ እዚኦም ድኹማት ገዛ በሃሉ። እናደኸሙ ኸዱ። እዋ፣ ሰላ፣ ሃሎ። ተራስተውዕልቶም ዓበይቲ ገዛ። ሃሎ፣ መን ኢኻ? ኣታ ወላሂ ወደሞይ እንዲ ወደሞኻ እኮ እዩ ሓሚ። ኣበይ ኣትዩ? ኦሮታ፣ ሪኦ ትጠርና። ስለ ዘለዎም ገንዘብ እኮ ኣይኮነን። ሴንትራላይዝ ፋሚሊ እዮም። መዓስ ኣትዩ? ኣሞይ ዘይነገራኒ? ገለ መለ፣ ሕጂ ጠቕላ፣ ሕጂ ብሞራል ይነብሩ። ምጽእ ኢሉ ወዲ ሓቡኡ፣ ወዲ ኣኩኡ፣ ወዲ እሙኡ። እቲ ወዲ እሞ ስለ ዘይብሉ ኣይኮነን። ሴንትራላይዝ ኣይኮነን፣ ጥርኑፍ ቁዩማት ከኣ ኣለዉ። ሓደ ድዩ ይፈልጥ? እቶም ድኹማት ኣብ ክልተ እንዲና ሕጂ ተዋስኦ ንሰርሕ ዘለና። እዋ። ሃሎ፣ ቴሌፎን ገለ ገዚኦም እዮም፣ ግን ኣይፋተውን። ትወዶ፣ ስምዓኒ እስኪ፣ ሓደ ጓና እዩ ዝዛረቦ፣ ክመዝኖ ኢሉ። ጓና እዩ። ካብ ዘመነ፣ ሃሎ፣ ኣታ ተወደኩኻ ደኣ ሆስፒታል ኣትዩ እንድዩ። ድኹማት ገዛ እውን። ክላ ባዕሉ ድዩ ይፈልጥ? ባ። እንታይ እሞ ትብል ኣለኻ ንዓይ? ኖ፣ ኖ። እዚ ኸዓ ወደኩኻ ኢለ እየ። ዋ። እሞ ነናብራና ኣለና። ኣበይ ከፈልጦም? ኣበይ ቁልሕ ኢሎምና ፈልጡ? እዋ፣ ኣበይ ከ ቁልሕ ኢሎምና ፈልጡ? ኣበይ ከ ቁልሕ ኢልናዮም ንፈልጥ? እቲ ልምዲ እናኸደ፣ ሕጂ ናብ ደቆም ሓለፍ። ሕጂ እንታይ በካ? ዘይጥርኑፋት ስድራ ቤት ከኣ ጥርኑፋት የቕንኡኻ ካብኦም ዘይተወለድኩ ኢልካ። ኣሞይ ሓሚማ ጉያ። ሓትነይ ሓሚማ ጉያ። ወደኮይ ካብ ወጻኢ መጺኡ በጊዕ ሒዞም በጊዕ ስለ ዘለዎም፣ እቲኦም በጊዕ ስለ ዝሰኣኑ ኣይኮኑን። እንታይ ደኣ ፍቕሪ። ሕጂ እንታይ ይበሃል እዚኦም? ዓበይቲ ገዛ። ሕጂ ከዓ ዓበይቲ ገላ ገዚእታ መሰንበሰካ ከምዚ ጥራይ ገዛ ኣይኮነን። ሃብታም ስድሩ ዝጸልእ ኣሎ። ተቐይሙ ይዓቢ። ክንዲ ተፋቒሩ ክንዲ ዝዓቢ ጥር ኢሉ ገለ ገለ ሸቂጡ ገለ መለ ቤላ ሮባ ገይሩ ካብኦም ርሒቑ እኮ እዩ። ሃብታም ምስ ኮነ ገለ መለ ኣፍ ደገ ከመይ ኢሉ ሰላም በላብ ናብዚ ወረ ጥምት። እቲ ከዓ ደኺሙ እንድዩ ተተጠርነፍና ኢሉ እዩ። ብቕሳነት ብንቕሓት ኣይኮነን ክጥርነፍ ደልዩ። ስእነት በዲላቶ ሸሞንተ ቆልዑ ገዛ ኽራይ ደሞዝ ወደይ ወይ ስእነት ከምዚ የድንነካ ኢኻ። እቲ ስእነት እኮ ብዙሕ ኣይፍቶን እዩ። ወደይ ወለንጌል ወዲ ዓንዳይ ንኽራይ ምስ ወረደ ኣቦይ ኣቦኻ እንኳ ቅጭ መፁ በርከ ምትእሳር እዮም። እዎ፣ ከምኡ በሃል፣ እዎ፣ በሃል እዩ፣ እዎ። እዎ፣ በሃል እዩ፣ እዎ፣ ሓቃ። ሃበኒ እኮ እዩ። ገለ 44 ገዛ። እዎ፣ 33 መኻዚኖ። ሽዱሽተ ቆልዑ መማኪንኦም። ዘመዱ እኮ እዩ። ወዲ ሓወቦ። እዎ፣ እዎ። ከምኡ በሃል፣ እዎ፣ ከምኡ ሰሚዐ፣ እዎ። ኖ፣ ኖ፣ ሃበኒ ከዓ ፊት ንፊት ከዓ ነውሪ እዩ ብዛዕባ ሃበኒ ይበሃልኒ። ድሕሪ ወዲ ሓወቦይ ኣኺሉ እዩ። እዎ፣ እዛ ክስታይ ዝሰርሕ ዘለኹ፣ በዛ ዘላ ካምፓኒ ዋርድያ ለይቲ ድቃስ የስእን። እዎ፣ ዓዲ ከምኡ እዩ። ከምኡ እዩ ዓዲ፣ ዓዲ ከምኡ እዩ ዘሎ። ከመሓሾ፣ እዎ፣ ኣብቲ መኻዚኖ እንተስርሓኒ ኢሉ እኮ እዩ። እዚስ እንታይ ይበሃል ሕዚ? እንታይ ይበሃል እዚኦም? ቡሎነ ናቶም ዝተፈትሐ ገዛ ይበሃሉ። ከምዚ ወላ ፍትሑ በቃ ሕውነት የብሉ ገለ ብሉ። ኣለዉ ገዛውቲ ዋዛ ከይምስለካ። ሓትነይ ረሲና ናይ ረስን ፋርማሲ ኸይድ። ሓትነይ ክትረስን ኣነ ከለኹ። እዎ። ሓትነ ከዓ ገለ ኣንተ ወይ ቡን ክሰቲ ከላ ንጥሸው መን? ሓትነይ ተኻ ወይ ከዓ በቶም ናይ ካልኣይ ከዓ ኣሕዋቶም ኣለዉ። ሓትነይ ራሕማ። ኣነ ወዲ ዓብዱ ኣነ። ካብ ዘይብልዎ። እዋ። ስማዕ እስኪ፣ እንጥሸው ክትብል ከሎ ዓባይ ሰበይቲ እንታይ የድልያ? 40 ገዛ። 30 መኻዚኖ። ሽዱሽተ ደቁ ብጣዕሚ ማይ ዝመኽለመኸ ንሹቕ ተቖጻጺርዎ በቃ። ንዓውንቲ፣ ስማዓዮ ዝሕላል ዋላ ኮፍ ኢልካ ኣብዚ። ንሓወቡኡ፣ ሓወቡኡ እኮ እዩ። ሓዉ። እቶም ቆልዑ ከዓ ከምኡ ስለ ዘይለመዱ ሓወቦይ ኣይኮነን ይብልዎ ኣብ ሹቕ። ድኻ ስለ ዝኾነ ሻርባ ገርገረ እንዲ ዝኸይድ። እወ። ገለ ሰብኣይ ከዓ ስቕ ኢሉ ንሞራል፣ ደቂ፣ ነቦይ ሓዉ ዝወልዶ እኮ እዩ፣ ምስ ይብሉ፣ እቶም ቆልዑ ሕጂ ይሕተቱ። ምስ ሓደሽቲ ስድራ ቤት እዮም እሶም ክፈጥሩ ደልዮም። እወ። ንሱ ከዓ ኣይፍጠርን እዩ። ኣይከኣልን እዩ፣ መሰረት የብልካን። ሕጂ ገለ እዚ ምሻሓቶም እቶም ኣዕርሶም፣ ስማዕኒ ወዲ ወላይ፣ እዛ ሰብኣይሲ ዘመድኩም እያ። ዋ! ልዕል ኣቢሉ እዩ። ዋ! እወ፣ ሻርባ። እሞ ጎቦ እናኸደ። ዋ፣ ጎቦ እንታይ ኢሎም፣ ይደልይዎ ዳ? ኣብ ከምኡ ምትእምማን ማለት። ከቢድ እዩ። ዋ፣ ሕጂ እዚ ሕልናዊ ዘይኮነሲ፣ ምናልባት ፍቕሪ ስድራ ቤት እውን ሕልና ኣለዎ። ኦፍ ኮርስ ሕልና እዩ፣ ኖ? ሓውካስ ሓውካ እዩ። ኩሎም ብኡ እዮም ዘይወድቁ። ሕጂ እዚ ነውሪ ኣይኮነን። ንዚ ነውሪ ዝብሎ ዓሻ እዩ። ሕጂ ገሊኦም እንታይ ይብሉኻ ምስ እኳ ኣይኮነን፣ ገለ መለ፣ ገለ፣ ገለ፣ ወገንነት ኣይኮነን ንሱ። እሱ ፍቕሪ ናይ ስድራ ቤት እዩ። ስድራኻ ምፍታው እሱ ሓጢኣት ኣይኮነን። ጭውነት እዩ ከማን ድሓር ተዳ። እወ፣ ገሊኦም እንታይ ይብሉ፣ ወዲ ጀበሊ፣ እዞም ሃብታማት ጽውዕዎ ክዕልሎም ዝብሉ ኣለዉ። ምስ ብዙሓት ሃብታማት እዩ ዝቐርብ። ሃብታማት ድዮም ኣዕሩኽትኻ? እንታይ ማለት እዩ መሲልካ? ከምኡ ድዮም? እዋ፣ ቃል ብቃል እኮ እየ ክምለስ። ቀዳማይ ነገር እንታይ መስለካ? ዝኾነ እንታይ ይብሉ መስለካ? ወረ እንድሕር መፂኡ እኳ ዓይነት ናይቲ ሰብ ኢኻ ትርኢ። ናይ ብልበ ይብለካ ዘሎ። ኣብነት እስከ ከመይ? ንምሳሌ ወረ ክመፀካ ከሎ ሓደ ንፁግ ናይ ሕብረተሰብ ዝኾነ ኣብ ሹቕ ዝዝረብ እኮ ኩሉ ሓቅኻ ይመስለካ። ሰብ ምክፋእ ኣሎ። ሕጂ ከምኡ ገይሮምኒ ማለት ኣይኮነን። እወ። ሰብ ምክፋእ ኣሎ። ዘይሽሙ ንሰብ ምሃብ ኣሎ። ድኽመት ናይ ኣተዓባብያ ክኸውን ይኽእል። ድኽመት ናይ ኣረኣእያ ክኸውን ይኽእል። ኣነ ሕጂ እንታይ ማለት እየ? ኣነ መጀመርያ ግዜ ኣብ መንጎ ስኡንን ርኹብን ዝፈልዮ ዋላ ሓንቲ የብለይን። ንምንታይ እንታይ? ነቲ ብሓሳብ እፈልጦ እየ፣ ነቲ ከዓ ብግብሪ ርእየ እየ። ስእነት ካብ ሰማይ ዝወረደ ሓለንጊ ኣይኮነን። ስእነት ግዜን ኩነታትን እዩ እምበር ኣብ መጨረስታ ሰብ ሰብ እዩ። ማይ ማይ ስማ እያ። ንማይ ሻሂ ተቐይራ ቀመም እያ እምበር ፈሳሲ እያ። ሰብ ከኣ ካብ ሰብ ዘብልጾ ትምህርትን ደረጃ ናብራን ግዜን ኩነታትን ስለ ዝሓገዞ እምበር ኣብ መጨረስታ ሰብ እዩ። ብኸምኡ ስለ ዝኣምን ኣነ ንምሳሌ ዓበይቲ ካንሸሎታት ካይጸውዑኒ ኳሕኲሐ ኣይፈልጥን። ግን ሓደ ክልተ ቴሌፎን ይገብሩለይ። ኣነ ኸኣ ብተፈጥሮይ ብዙሕ ስለ ዘይፈልጥ ሃሳዪ ስለ ዘይኮንኩ እዮም ዝፈትዉኒ። ምኽንያቱ ኣነሲ መጽየሲ ንሓደ ሰብ ገዛና ነቒዑ ሸሞንተ ገጽ ሂቦምኒ ኢሎም ከምኡ ዝብሉ ኣለዉ ዘቕረብካዮም። 8 ኩንታል ሲሚንቶ የድልየኒ ኣሎ እቲ ገዛ እንድሕር ኢልካ ብዙሕ ሰብ ኣይፈቱን እዩ። ብዙሕ እንታይ ድዮም ዝብሉኻ? ውሑድሲ ወዲ ሓላል እዩ። ውሑድ ኣየባእሰካን እዩ። ውሑድ እኮ እዩ ዘራኽበካ። ምሽ ብዕዳ ዘሎ ክማጎተካ ዝመጽእ ዝኣበየካ ሰብ ገንዘብካ ኣብ ገዛ ትዕድሞ ግን ሻሂ ትቦ ስለ ትፈትዎ ኣይኮንካን፣ ሻሂ ስለ ዘየኽስር እዩ። ሻሂ እንዳሰራ ስማዕ እስኪ ሻሂ እኮ እዩ ዝሰቲ ዘሎ። እቲ ገንዘበይ 130,000 ሲ ተምጻለይ። ሻሂ ቅድም እኮ ስሒቑ ሻሂ ሃብዮ ሃብዮ ሻሂ ሻሂ እሞ ሃብዮ። ዋ ምሳሕ ተመሳሕ ተመሳሕ ኖ ኖ ተመሳሕ ተመሳሕ ጽቡቕ ጸብሒ እዩ ዘሎ። ሕጂ እቲ ብልዒ ሃሲኒ ኖ ደሚሩ ደማሚሩ ሲ ምስቲ እቶቱ ሲ ሃሳይ ይኮነ ሓንቲ ዓጽሚ ደሓን እያ ኖ ፍርቂ እንጀራ ገለ መለ ኣይበልዕን እዩ ከዓ ዝብሎ ስክፍታ ኣሎ እንድዩ። ንሰን ሃት ሃት ኣቢሉ ዕዳ እኮ እዩ ኣትዩ ዘሎ። ኢዱ ተሓጺቡ ገለ ምጸ ተፋቂሮም ኢኻ ትብል። ስማዕ እባ እዚ 120,000 ናተይሲ ኣይተምጽኦን። ኣባያ ትመጽእ ሕጂ። ኖ ኖ ወዲ ወላድ እንታይ ነዚ እኳ መጀመርያ ግዜ እቲ ትካለይ ጠጠው እዩ ዘሎ። ማዕላ ካልኣይ ነገር ከዓ ኣነ ከመይ ገይረ እሞ ከፍለካ ሕጂ ቀዳማይ ነገር ስማዕ እስኪ ትሻፋሕ ኢሉ ተመሳሕ ኣነ እኮ ጽዒረ ደኺመ እየ ምጽኤ ነገር ዲኻ ትደልየኒ ዘለኻ ኣብ ገዛ እኮ እዩ ገንዘብ ሓያል ብዙሕ ሕጂ እንታይ የባእሶ ሻህን ጸብሕን የባእሶም ኣሎ ዋላ 120,000 120,000 ክንደይ ጸብሒ እዩ። ሕጂ ብቁሩብ ኻ ሻሂ ኣስትዮም ስለ ዘብዝሑኻ ኣይከሰሩን። እንታይ ዶ ገብሩልካ ኣለዉ? ወላ ሓደ። ንሳ ኸዓ ንዓኻ ዓባይ እያ። ምኽንያቱ ብዙሕ ዓቕምታትካ ኣብ ምፍራይ ውሑድ እንድዩ። ከመይ ኢላ እምበር ከምዚ ዘደግፍ ወይ መንገዲ ዘርኢ ገለ ወይ እዚ መሰረት ክኾነካ ኢሉ ዝበካ የለን። ስለዚ ንሕናሲ ማለተይ ወይ ከዓ ናይ ምሕሳብ ዓቕምታትና ከዓ ድሩት ክኸውን ይኽእል። እዚ ምናልባት ንሳቶም ከዓ እንታይ ይደልዩ መሲሉ እኳ ዘየድሊ ዘረባታት ንሕና ኣብዚ ክንዛረብ ኣይንደልን ኢና። ምኽንያቱ ንስኻ በዓል ግርማ ናይ ትሕሾ ትሕሾ ዋ ግርማ ዳ ምሳኻ ኣሎ። ኣነ ግርማ ዘይኮነ መልሓስ ጥራይ እዩ ገዲፉለይ። ንስኻ በዓል ግርማ ኢኻ። ግን መልሓሰይ ከም ግርማ ገይረ ስለ ዝወስዳ ትፈልጥ ኣለኻ። ከገርመካ ክእል ገሊኦም ሰባት ኣለዉ ትፈልጥ ኣለኻ። ክንድዚኣ ሕፍረት ዘይብሎም ዝኾነ ነገር ምእንቲ ገንዘብ ኢሎም ዝገብርሉ ገንዘብ ንሕና እንዚ ሰውነተይ ማለት እየ። ንሕና ገንዘብ መዓስ ንደልዮ መስለካ? ምናልባት ሰብ ካልእ ገምጋም ወስዶ ድሕሪ ሕልና፣ ድሕሪ ሰብኣውነት፣ ድሕሪ ባህሊ፣ ድሕሪ እምነት፣ ዳሕራይ ገንዘብ ንደሊ። በቲ ናይ ቀደም ባህሊ ኢና ንኸይድ። እዚ ስኡ ኢልካ ሃርጎምጎም፣ እዚ ናይ ሰብ ምድላይ ገለ መለ እንድዒ ግዜ ድዩ ቀጺዑና፣ ስደት ድዩ ቀጺዑና፣ ምስ ብዙሕ ምርኻብ ገሊኡ ሰብ እንታይ ይቐትሎ መሲሉካ? እንድሕር ኣቕሪቦሞ ሲ ዘየሕፍር ዘሕፍር ዝዛረብ ንዓኻስ የሕፍረካ። ዋላ እሶም ክሓቱ ከለዉ ምሽ መፁ ሓደ ሲ ካብ ወፃኢ መፂኡስ ኣብ ሓደ እዮም ዓብዮም መስለኒ። ሕጂ እንታይ ይብሎ? ካብ ጀርመን እዩ መፂኡ። ከመይ ኣለኻ? ጥዕና ደሓን ኣለኻ? ኣለዉ ከመይ ከመይ ትኸውን? ኢዳ ገልመዳ ኣለና። ኣነ ወርሒ ምስኡ ከይደሲ ወርሒ ምስኡ ከይደ ብሕውነት እዩ ኖ ብዕላል ምናልባት ሱቕ ኢለ ሓሳብ ድረሰለይ ኢልኒ ናይ ከምኡ ክእለታት ኣለኒ ገለ ይመፀለይ ገለ ፅሑፍ ሂበ ዘረባ ከዓ ገለ ኢለ ከምዚ ድርሰት ሂበ ከምዚ ብዙሕ ከማን ኣይሓተትኩ ከምቲ ዘድልስ ኣይሓተትኩዎን ተዓፀወታ ምፅኡ ኢሉ ይብለካ ከምዚኣ ኢሉ ኮፍ ኢሉ ከመይ ኣለኻ ጥዕና ምሻ ኣለኻ እዞም ዝያዳ ዝደልዩ ከመይ ኣለኻ ጥዕና ደሓን ዶ ኣለኻ ይብሎ። ኣነ በዚኣ ኮፍ ኢለ ንዕልል ደሓን እንታይ ይብሎ ከመይ ከ ና እቲ ወዲ ደፋር እዩ እቲ ካብ ጀርመን ዝመ ተባዕ እውን ክትብሎ ትኽእል። ተባዕ ደኣ ዓብዪ ዓቢ ዕድል እዩ። ደፋር እዩ ብጥቕሙ ኣብ ረብሕኡስ ደፋር እዩ ግን ሓፋር እዩ ከዓ። እዚ ወዲ እዚ ይሰምዖ ገለ መለ ሕጂ እቲ ወዲ ከም ቀይሕ መስቀል ገይሩ ቆፅሮ፣ ከምዚ ሪፊጂ ዝመፀ እሞ ኒው ካመር ዝበሃል ምሻ ኣሎ፣ ሓድሽ ዝመፀ እሞ UN ኩሉ ትገብረልካ፣ ከመይ ኣለኻ ጥዕና ገለ ይፍለጠካ ገለ ይብሎ፣ ናይ ቀደም የልዕለሉ፣ ከመይ ኣለኻ ጥዕና ገለ ይብሎ። ሕጂ ይብሎ እሞ ሓላፍነት ይህቦ ኣሎ ማለት እዩ። ኣነ ሕጂ ከምኡ ይብልን እየ። ኣነ ፅቡቅ ኣለኹ እየ ዝብል። በርክቲ ናተይስ ፅቡቅ እዩ። እቲ ዝመፅእ ሰብ ካየሰከፈ ከዓ ፅቡቅ እዩ። እንታይ እስኪ ብሎ? ብዘይ ስክፍታ። እሞ ኣሎ፣ ተመሪዐ እንድየ። ሓላፍነት ክሽከምኻ ማለት እኮ እዩ። ዋ ቤላ፣ ቤላ። እቲ ወዲ ከዓ ከመይ ይብል፣ ካብ ጀርመን ኢዶ ከምዚ ገይሩ፣ ከምዚ ናይ ፈሳሕሳሕ እንድዩ። ዋ ቤላ፣ ብራቮ፣ ሽዱሽተ ወሊደ። እቲ ባባ ዝገደፈልና መንደቕ ፈሪሱ ገለ መለታት። ወንፋስ፣ ወጡ እንዶ ዳሕራይ እንዲ ሓላፍነት ክሽከም። መዓላ ገለ፣ እቲ ወዲ ሕጂ ብሕፍረት ይመውት። ማለት ዕርክነት ናይ ቀደም ሕውነት ናይ ኣደይ ኣዜብ ናይ ኣደይ ናይ ቀደም እዩ። ዳርጋ ዓብዮም እዮም፣ ወዲ 45፣ እቲ ዝደሊ ዘሎ ወዲ 45 እዩ፣ እቲ ካብ ጀርመን ዝመፀ 45 እዮም ክልቲኦም። እሱ ቀሊል ዕድመ ኣይኮነን። ኣደይ ኣዜብ ከምዚ ኢላ ቀይራ፣ ገለመለ፣ ገዛና ነቂዑ፣ ገለመታት፣ ቆልዑ ጥምየት ሞይቶም። ሕጂ እታ ወዲ ሕውነት ስለ ዝስምዖ ተጠቂዑ። ተጠቂዑ ኸ? መፃወድያ ኣትዩ። ወመፃወድያ ኣትዩ። እወ። ሕጂ መፃወድያ ምስ ኣተወ፣ እቲ ገንዘብ ንዕኡ ዝሃቦ ኣነ ርእየ ኣይፈልጥን። እንታይ ማለት ሕጂ ትሕትና ገይረ እየ ዝዛረብ። ከምኡ ዝህብ ርእየ ኣይፈልጥን። ከምኡ ምስ በሎ ገለ ተሰኪፉ ጀበና ሓንሳብ ዝፅንሓኒ፣ ኣነ ዕርክነት እዩ ዘሎ። ኣብ ሱዳን እየ ዝበሎ። ከይዱ ደገ እንድዒ ገለ መለ ገለ ምፅኡ ይብለካስ፣ ልክዕ ከምዚ ዕዳ ዘለዎ፣ ሓደ፣ ክልተ፣ ሶስት፣ ኣርባዕተ፣ ሓሙሽተ። ከምዚ እኮ እዩ እቲ ገንዘብ። ከምዚ ዝሰርሐ ይብሎ ኣሎ። ሕጂስ እቲ ወዲ ርአ እሞ፣ እቲ ስምዓኒ፣ እዚ ንገዛእ ርእሱ ሲ ድፍረት ድዩ? ስብእነት ድዩ? ቀደም ተዘራሪብናሉ እንዲና ፍልስፍና፣ ባዕሉ ቢሰብ ድፍረት ድዩ? ይእውዶ ድዩ? ገለስ። ማ፣ ከምዚ እኮ እዩ ትገጾ። ዋ፣ እዚ። ውሒደ? ዋ! ንሲሚንቶ ይኣኽላ እየን። ነቶም ቆልዑ ክዳን ይኣኽላ እየን። ግን ገለ ገለ ጎዲልወን። እሱ ከምላእ ኣይደልን። በቃ፣ እቲ ካብ ጀርመን መፅእ ዓርከይ እዩ። ሕጅስ እግረይ ከመይ ገብረኒ? ኣነ፣ ንሱ ጅግንነት ኣለዎ። ኣነ መልሓስ ከምዚ ተዛረበለይ ይባል። ካብዚ ንላዕሊ እንታይ እየ ክዛረብ? ኣነ ካብዚ ንላዕሊ እንታይ እየ ክገብረሉ? ኣነ ከዓሲ ኣብ ከምኡ ወሓለ እየ። ስማዕ እስኪ ይብሎ። ወላ፣ ውጆኒ፣ እንታይ ክዛረብ ዘለኻ ኣለኒ? ኖ፣ ኖ፣ ማለተይ ሲ፣ ትእውዶ ዲኻ? ዋ፣ ና፣ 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 ብጣዕሚ ትብለኒ። እሞ ትእውዶ ዲኻ? ና፣ ጸሊልካ ካብለኒ። ዋ፣ እቲ ተዛረበለይ እንዲ፣ ተማጎተለይ ዶ ከም ጸይጥኒ። ወዚ ሰብ ዝሃበካ ገንዘብ ሲ፣ ማለት ሲ ግቡእ ኣይኮነን። ኖ፣ ኖ፣ ፌቨር እዩ። ዲዩቲ ኤንድ ፌቨር ዝበሃል ኣሎ። ዲዩቲ ግቡእ እዩ። ገለ ሰሪሕካ ሲሕንቀቕ ኣብ መንጎ። እዚ ለሚጹልካ፣ ኣብ መንጎ የእትዎ እቲ ሕውነት። ከድ፣ ኣታ ያብራረ፣ ወስኸልና በጃኻ ኢለካ ቆልዑ ኣለዉ። ሓንቲ ብዜሮ መጺኡ እኮ እዩ። ኣይሰራሓሉ፣ ኣየበለሉ ሲ፣ ዝሃቦስ ወላ 2 ቅርሺ ሒዙ ምሽ ክኸይድ ይግባእ። እዚ እኮ ገንዘብ እኮ እዩ። ናይ 6 ወርሒ ገዛ ኽራይ ይኸውን፣ ከምዚ እዩ። እዚ እንታይ እዚ፣ ኣዛ ኪዳነ ሓወይ፣ እዛ ናይ መን እዮም እኳ ሕፍረት የብሎም። ንስኻ ትሓፍር ክንዶ? እወ፣ ዝገጽ ወጣ ጀበኒ። ጸቕጥ የብለካ። እዚኣ፣ እወ፣ ኖ፣ ኖ፣ እቲ ካብ ጀርመን ዝመጽእ እወ፣ በጃኻ ተዛረበለይ። ስማዕ እስኪ ይብለካ። እንታይ ዕዳ ዘለከ፣ ዕዳ ዘለዎ ይብሎ። ኖ፣ ኖ፣ ኣይኮነን፣ ዓርቢ እንታይ ዘረባ፣ ዓርቢ እኮ፣ ወላ ዓርክኻ ኹን። ንወዲ ዲኻ እኮ ከምዚ ዘይወሃብ። ጀበኒ እንታይ ኣተወካ እስኻ? ለኽባጥ ኢኻ ኣለኒ። ዋ። ኣነ እንታይ ከለኽብጥ፣ ኣነ 3 ወርሒ ምስኡ ከይደሲ፣ ብጀካ ብሻ ነፊሕኒ ኢለ። ሻስተ። ተመሳሕ ከማን ኢልኒ ይፈልጥን። ሻስተ። ሓደ መዓልቲ ደፊሩ ጽማቕ ኢልኒ። ዳሕራይ ሓሳብ ጸሓፈለይ፣ ገለ በለይ፣ ኢልና ብሓንሳእ ገለ ጽሑፍ ምስ ኣቕረብና፣ ንዕአን ዝግባኣ ከማን ሂቡኒ ክኸይድ ከሎ። ንስኻሲ እዚ ኩሉ ከምዚ ዘይብልካ፣ ከምዚ ናይ ባንካስ ትዛረብ ኣለኻ? ኖ፣ ኖ፣ በዓል ስኻ ዋህባታት ኢኹም። ዝተውዕል፣ ንዘይስተውዕል ስረ። ቃብ ለካ ሓሪቑ ነቲ ገንዘብ ሒዙ፣ ቁርጡም በግ ንስኻ፣ ኣነ ደሓን ክረኽበካ እየ። ሕጂ ክሓልፍ ከለኹ ብሽቕታ እኒ ትሪእዎ ዘለኹም ዘሎ ኽባጥ። ሓሳድ። እንታይ? ሓሳድ እዩ ክብለካ። ኣነ መዓስ ሓሲደዮ? እወ፣ ኖ፣ ንሱ እምበር። ኣጭኒቑኒ እወ፣ ሕጂ እታ ወረ ዝበልኳ። እንድሕር ወረ መጺእኩም፣ ዓይነት ናይቲ ሰብ ክትርእዩ ኣለኩም። እዚ ሰብ እዚ ኩሉ ዘካፍእ፣ ኩሉ ስለ ክፉእ ዝገበርዎ ኣይኮኑን። ግጉይ ግምታት ዝወስዱ ኣለዉ። ገሊኦም ኣለዉ ሕጂ ኮፍ ኢሎም፣ ናይ ብልበ ኣብ ሹቕ ምሽ ኮፍ፣ ጽብቕቲ ዘረባስ ከይተዛረበት ሓለ። ከላእ እዚ ጨናዊ ሰሪቑ ይምፅዎ። ካይነ ሓደ ዓርክና ኣሎ ከምዚ ኣንፈቱ ዝሰሓተ እዩ፣ ኣብያቶ እያ ዓለም። ብጭራኣ ሓዛ፣ ብርእሳ ሓዛ፣ ብሕቆኣ ሓዛ፣ ሞያ የብሉ፣ ገለ የብሉ። ብኸፍቲ መዓኮሩ ላዕሊ ተሰብሲቡ እዩ። ሕልፍ እዚ ሌባ እዚ። እንታይ መዓት እዩ ወደይ? ሻኮ እዩ ዘስትየካ እዋ። ዓሞጃ ዝተሰራረበ ስቕ ኢለ ይሰምዕ። እዚ ኸ? እዚኣ ሸርሙጣ እዚኣ? በቃ። እዚኣ ዶ በዓልታ? ኮ ሓቢኣ ትኸይድ ትኸውን። እዚ ሕማም እዩ። ሕጂ ጥዑም ኣይወፆ እዩ ዝበሃል እዚ። ጥዑም ኣይወፆ ዝኸውን ንፁግ ኣብ ሕብረተሰብ እዩ። ጥዑም ኣይወፆ። ኣብ ሕብረተሰብ ንፁግ እዩ። ቦታ የብሉን። ሕጂ ንኸምዚኦም ክተለልዮም ኣለካ። ዘዝመፀ ወረ ይትሰምዕና። ሕጂ እንታይ ማለት እየ? እንዳ ሃብታም ከይድና ንሕና ዝረባሕና የብልናን፣ ዝሰረቕና የብልናን። ዘይከውን ዛንታ ከምዛ ሕጂ ንዛረብ፣ ከመይ ኣለኹም? ሃሎ፣ ዝኾነ ሰብ ሕተቱ። ጀበሊ እንታይ? ንዓነ ተፀጊመ፣ ተሸጊረ፣ ነለና፣ ተራ፣ ጥራይ ኣበይ ነውሎም ንሕና? ነውሪ እዩ ከማን። ሓሲቡ ባዕሉ፣ ምናልባት ዘረብኡ ዋጋ ኣለዎ እዩ። ንዓይሲ፣ እወ፣ ብሕልና፣ ንእምሮይሲ ድቃስ ሂብዎ እዩ ኢሉ ክገብረልካ፣ እዚ እንታይ ፌቨር እዩ። ዲዩቲ ይኮነን። ግን ኣብ ፌቨር ኣቲኻ ንፌቨር ከም ዲዩቲ ምግባር ግን በደል እዩ ማለት እዩ። ወዲ ጀበሊ ኣዚና ነመስግነካ። መበል 17 ክፋል እዩ ኣብ ዝመፅእ ዘሎ። እዚ ትብሎ ዘለኻ ክሳብ ክንደይ ኣብ ግብሪ ስኻ እውን ኣባኻ ይንፀባረቕ፣ ኣብ ዝስዕብ መበል 18 ክፋል ክንዕልለሉ ኢና። ንሎሚ ብምክትታልኩም ኣዚና ነመስግን። ክብረት ይሃበልና። ኣብ መበል 18 ክፋል ዕላል ወዲ ጀበሊ ብሰላም ያራኽበና። ክብረት ይሃበልና ወዲ ጀበሊ። ኣሜን። ኣሜን።